ኣብ ጋቦን ዝእንገድ ዘሎ ታሽዓይ ዙር ኤሚሳ ቦንጎ ትማሊ 15 ጥሪ ሳልሳይ መድረኹ ኣቕኒዑ ኣሎ። ሙሉእ ትሕዝትኡ ማኑኤል ኣላዛር ብመልክዕ ጸብጻብ ኣዳልይዎ ኣሎ። ረቡዕ 15 ጥሪ ብሳልሳይ መድረኹ ንዝቐጸለ ዙር ጋቦን ኣሚሳ ቦንጎ ቤልጂማውያን ተቐዳደምቲ ክለብ ዋንቲ ኣወይ ግሩፕ ዮሃን ጆንስን ጂም ባንገስን ቀዳማይን ካልኣይን ደረጃ ብምሓዝ ክዕወትሉ ክኢሎም። እዞም ክልተ ተቐዳደምቲ ነታ ተኣኪባ ኣብ ቅጽበታዊ ውድድር ዝኣተወት 40 ዝኣባላታ ቀዳመይቲ ጉጅለ ረቲዖም እዮም ዕዉታት ክኾኑ ክኢሎም። ብውህሉል ግዜ ኣብ ቅድሚት ተሰሪዖም ዘለዉ ሓሙሽተ ተቐዳደምቲ ተመራሪሖም ምስዛ ጉጅለ ብምእታዎም ኣብ ውህሉል ግዜ ዝመጸ ለውጢ የለን። ኤርትራዊ ኣባል ክለብ ዩሮፕ ካር ናትናኤል ብርሃነ ነቲ ብውህሉል ግዜ ብጫ ማልያ ለቢሱ ዘሎ ውሩይ ስጳኛዊ ተቐዳዳማይ ሉዊስ ሊዮን ሳንቼዝ ተኸቲሉ መበል 11 ደረጃ ብምሓዝ ውድድሩ ክፍጽም እንከሎ፣ ኣባላት ሃገራዊት ጋንታ ኤርትራ ሜሮን ኣማኑኤል፣ ኣማኑኤል ገብረዝጋብሄርን መትከል እዮብን ድማ ተመራሪሖም መበል 18፣ 19ን 20ን ደረጃ ሒዞም። ክሳብ ሕጂ ኣብ ተኻይዱ ዘሎ ሰለስተ መድረኻት ስጳኛዊ ሉዊስ ሊዮን ሳንቼዝ ብ9 ሰዓትን 46 ደቂቕን ቀዳማይ ደረጃ ብምሓዝ ብጫ ማልያ ክለብስ እንከሎ፣ ወዲ ሃገሩ ስጳኛዊ ኢጎቲስ ጋርሽያ ካብ ፈረንሳዊት ክለብ ኮፊዲስ ብሓንቲ ካልኢት ድሒሩ ካልኣይ፣ ኤርትራዊ ተቐዳዳማይ ዩሮፕ ካር ናትናኤል ብርሃነ ድማ ሸሞንተ ካልኢት ድሒሩ ሳልሳይ ደረጃ ሒዙ ኣሎ። ካብ ሃገራዊት ጋንታ ቅድድም ብሽክለታ ኤርትራ መትከል እዮብ ካብ መራሒ ብ3 ደቓይቕ ድሒሩ መበል 12 ደረጃ ክሕዝ እንከሎ፣ ክንዲ ሽሕ ደበሳይ ድማ 16 ደቓይቕ ተፈንቲቱ መበል 16 ደረጃ ሒዙ። ኣብ ዙር ሩዋንዳ ብሉጽ ብቕዓት ዘንጸባረቐ ተቐዳዳማይ ክለብ ኣስፔኮ መትከል እዮብ ኣብዚ ከቢድ ውድድር ኣንጻር ፕሮፌሽናላት ተቐዳደምቲ ኣብ ዝፋጠጠሉ ዘሎ ህሞት ኣብ ናይ ትሕቲ 23 ዓመት ጻዕዳ ማልያ ንምልባስ ካብ ቀዳማይ ደረጃ ሒዙ ዘሎ ፈረንሳዊ ፍሎራን ሰንቸል ብ2 ደቓይቕ ተፈንቲቱ ሳልሳይ ደረጃ ብምሓዝ ብሉጽ ውጽኢት ሒዙ ይጓዓዝ ኣሎ። ኣብ ውድድር ቅጽበታዊ ቀጠልያ ማልያ ንምልባስ ቤልጂማዊ ጀሮም ባግነስ ብ74 ነጥቢ ይመርሕ፣ ስጳኛዊ ሉዊስ ሊዮን ሳንቼዝ ብ68 ነጥቢ ይስዕቦ፣ ኤርትራዊ ናትናኤል ብርሃነ ድማ ብ60 ነጥቢ ሳልሳይ ደረጃ ሒዙ ይርከብ። ብጋንታ ሕጂ እውን ፈረንሳዊት ክለብ ዩሮፕ ካር እያ መሪሕነት ሒዛ ዘላ። ሃገራዊት ጋንታ ኤርትራ ድማ ሻድሻይ ደረጃ ብምሓዝ ካብ መራሒት ዩሮፕ ካር ብ28 ደቓይቕ ተፈንቲታ ኣላ። ንሃገራውያን ጋንታት ኣፍሪቃ ንዝተሓዝ ፍሉይ ነጥቢ ሃገራዊት ጋንታ ሞሮኮ ትመርሖ። ሃገራዊት ጋንታ ኤርትራ ድማ ካልኣይ ደረጃ ሒዛ ትርከብ። ራብዓይ መድረኽ ዙር ጋቦን እቲ ዝኸበደን ዝነውሐን ማለት 190 ኪሎ ሜተር ዝሽፍን ኮይኑ ኣብ ውህሉል ግዜ ገፊሕ ለውጢ ክመጽእ ትጽቢት ይግበር። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ደቡብ ኣፍሪቃዊት ክለብ ኤምቲኤን ኩቤካ ፍረ ቃልሲ ደበሳይ ነቲ ዝኸበደን ዝነውሐን ራብዓይ መድረኽ ዙር ጋቦን ክዕወተሉ ብምኽኣሉ ኣድናቖት ረኺቡ። እዚ ዝሓለፈ ዓመት ብክልተ ዓበይቲ መስበርትታት ከምቲ ዝድለ ክወዳደር ዘይከኣለ ተቐዳዳማይ፣ ፈላሚ ዕዉት መድረኽ ካብ ተቐዳደምቲ ክለብ ኤምቲኤን ብምምዝጋብ ነካየድቲ ክለብ ኣሐቢኑ። ኣብዚ ታሽዓይ ዓመቱ ሒዙ ዘሎ ዙር ጋቦን ኣቐዲሞም ናይ መድረኽ ዓወት ከመዝግቡ ዝኸኣሉ ኣፍሪቃውያን ተቐዳደምቲ ሰለስተ ጥራይ እዮም ጸኒሖም። እቶም ክልተ ኤርትራውያን ተቐዳደምቲ ዳንኤል ተኽለሃይማኖትን ናትናኤል ብርሃንን ክኾኑ እንከለዉ፣ እቲ ሳልሳይ ድማ ሞሮካዊ ላሕሳኒ ክኾኑ እንከሎ፣ ፍረ ቃልሲ ደበሳይ ድማ በዚ ኣብ ራብዓይ መድረኽ ዘመዝገቦ ውጽኢት ነዞም ሰለስተ ኣብ መዝገብ ዓወት መድረኽ ተጻሒፎም ዝጸንሑ ተቐዳደምቲ ተሓዊስዎም ኣሎ። ዳይሬክተር ክለብ ኤምቲኤን ኬቨን ካምበል ናይ ምግባር ዓቕሚ ፍረ ቃልሲ ስለ ዝፈልጦ፣ ከምዚ ዝበለ ዓወት ከምጽእ ይጽበዮ ምንባሩ ድሕሪ እቲ ጸወታ ኣብ ዝሃቦ መግለጺ ኣብሪሁ። ንሱ ኣብ መግለጺኡ ፍረ ቃልሲ ኣመዝጊብዎ ዘሎ ዓወት ንውልቁን ንጋንትኡን ዓቢ ክብሪ ምዃኑ ጠቒሱ፣ ናይዚ ዓመት ፈላሚ ናይ መድረኽ ዓወት ብምዃኑ ድማ እቲ ዝበለጸ ከም ዝገብሮ ገንዚቡ። ራብዓይ መድረኽ ዙር ጋቦን እቲ ዝነውሐ ርሕቀት ማለት 190 ክሽፍን እንከሎ፣ ንፍረ ቃልሲ ተኸቲሉ ሞሮካዊ ምሕሱን ላሕሳኒ ካልኣይ፣ ሆላንዳዊ ማርኮ ሚናርድ ድማ ሳልሳይ ደረጃ ሒዞም ኣብ ፖድዩም ደይቦም። ክቡራት ተዓዘብትና፣ ካብዚ ቀጺልና ዜናታት ሃገራት ወጻኢ ሒዘልኩም ክምለስ እየ። ምሳና ጽንሑ።